ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ፕሬዚደንት ኢሳያስን ፕሬዚደንት ኣልሲስን ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቦም። ንዞባና ዞባ ቀርኒ ኣፍሪቃ ዝምልከት ዝወጸ መግለጺ። ገለ ካብ ዛንታታት ጋዛ፣ ሓሙሽተ ወታደራት ኣሜሪካ ኣብ ልምምድ ነፋሪት ብዘጋጠመ ሓደጋ ሞይቶም ዝብሉን ካልኦትን ዜናታት ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ኢሳያስ ኣፈወርቂ ምስ ልኡል ስዑዲ ዓረብ መሓመድ ቢን ሳልማን ቡን ዓብዱል ዓዚዝ ተዘራሪቡ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ምሸት ምስ ወራስ ዘውዲ ንግስነት ስዑዲ ዓረብ ዝኾነ ልኡል መሓመድ ቢን ሳልማን ኣብ ቤተ መንግስቲ ኣልያማማ ብምርኻብ ብዛዕባ ክልተኣውን ዞባውን ጉዳያት ጸጥታ ቀይሕ ባሕርን ኣልዒሎም ተዘራሪቦም። ኣገልግሎት ዜና ስዑዲ ዓረብ ኣብ ዘውጽኦ ጸብጻብ፣ ክልቲኦም ወገናት ነቲ ዝጸንሖም ምትሕግጋዝ ከዕብይዎ ምዃኖም፣ ብፍላይ ኣብ ልምዓትን ንግድን መዳያት ምዃኑ ይጠቅስ። ኣብቲ ኣኼባ ሚኒስትሪ ጸዓት ልኡል ዓብዱል ዓዚዝ ቢን ሳልማን፣ ሚኒስትሪ ጉዳያት ወጻእን ኣባል ካቢነ ሚኒስትራትን ልኡል ትርኪ ቢን መሓመድ፣ ሚኒስትሪ ውሽጣዊ ጉዳያት ልኡል ዓብዱል ዓዚዝ ቢን ስዑድ ቢን ናይፍ፣ ሚኒስተር ሃገራዊ ድሕነት ልኡል ዓብደላ ቢን ባንደር፣ ሚኒስተር ምክልኻል ልኡል ካሊድ ቢን ሳልማን ተረኺቦም። ሚኒስትሪ ጉዳያት ወጻኢ ልኡል ፋይሳል ቢን ፍርሃን፣ ሚኒስትሪ ጉዳያት ወጻኢ ኣባል ካቢነ ሚኒስትራትን ኣማኻሪ ሃገራዊ ድሕነትን ዶክተር ሙሳድ ኣል ኣይባን፣ ሚኒስትሪ መራኸቢታትን ቴክኖሎጂን ሓበሬታ ኢንጂነር ዓብደላ ኣልስዋሃ ከም ዝተሳተፉ ተረጋጊጹ። ፕሬዚደንት ኢሳያስን ፕሬዚደንት ኣልሲስን ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቦም። ፕሬዚደንት ኢሳያስ ኣፈወርቅን ፕሬዚደንት ሪፓብሊክ ግብጺ ዓብዱልፋታሕ ኣልሲስን ትማሊ 11 ሕዳር ምሸት ኣብ ሪያድ ተራኺቦም ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቦም። ኣብቲ ኣብ ኣህጉራዊ ማእከል ጉባኤታት ንጉስ ዓብደል ዓዚዝ ዝተኻየደ ርክብ ፕሬዚደንት ኢሳያስ፣ ኤርትራ ኣብ መዳያት ዞባዊ ጸጥታን ካልእ ዞባዊ ጉዳያትን ምስ ሪፓብሊክ ግብጺ ዘለዋ ናይ ምምኽኻርን ምምልላእን ዝምድና ከተደንፍዕ ከም እትሰርሕ ገሊጹ። ፕሬዚደንት ኢሳያስ ኣስዒቡ፣ ግጭት ሱዳን ኣብ ትሕቲ ጽላል ጎረባብቲ ሃገራት ዘላቒ መዕለቢ ንኽረክብ፣ ግብጽን ሃገራት እዚ ዞባን ጻዕርታተን ከወሃህዳ፣ ከምኡውን ነቲ ቅልውላው ንዝሓላልኽ ብዝሒ ተበግሶታት ወጊድ ክብላ ከም ዝግባእ ኣገንዚቡ። ፕሬዚደንት ኣልሲሲ ብወገኑ፣ ግብጺ ምስ ኤርትራ ዘለዋ ኩሉ መዳያዊ ዝምድናታት ንምምዕባል ከም እትደልን ከም እትሰርሕን ብምርግጋጽ፣ ብፍላይ ኣብዚ ኣብ ዞባና ሓያሎ ብድሆታት ተኸሲቱሉ ዘሎ እዋን፣ ምድልዳል ክልተኣዊ ዝምድናን ሽርክነታዊ ምትሕግጋዝን ኣገዳስነቱ ዕዙዝ ከም ዝኾነ ኣብሪሁ። ኣብቲ ርክብ ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ብሓፈሻ ኣብ ዛዕባታት ሱዳን፣ ሶማልን ዞባ ቀይሕ ባሕርን ኣረኣእያትን ሓሳባትን ንምውሃድ ቀጻሊ ምምኽኻርን ምክትታል ምዕባለታትን ክህሉ ኣብ ምርድዳእ በጺሖም። ኣብቲ ርክብ ብወገን ኤርትራ ሚኒስትሪ ጉዳያት ወጻኢ ኣቶ ዑስማን ሳልሕን ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑዲ ዓረብ ወይዘሮ ወይኒ ገረዝግሄርን ብወገን ግብጺ ድማ ሚኒስትሪ ጉዳያት ወጻኢ ኣሰይድ ሳምሕ ሹክሪንን ካልኦት ሚኒስትራትን ተረኺቦም ነይሮም። ብዛዕባ ቀርኒ ኣፍሪቃ፣ ቀርኒ ኣፍሪቃ ካብ ኲናት ውክልና ዘየዕርፍ ዞባ ኣብ ትሕቲ ዝብል ኣርእስቲ ብግዱሳን ሃገራውያን ዝወጸ መግለጺ። ሃገራት ቀርኒ ኣፍሪቃ ንዘለወን ባህርያውን ሰብኣውን ጸጋ ኣወሃሂደን ብሰላምን ርግኣትን ካብ ዝሓሸ ናብ ዝበለጸ ምዕባለ ክስጉማ ኣይከኣላን። ጠንቂ ናይዚ ዕግታ ምዕባለ ብዙሕ ዝርዝራት ክቐርብ እኳ እንተኾነ፣ ንግዳማዊ ምትእትታው ግን ዝዳረግ ሽግር ክጥቀስ ኣይክእልን። ብውክልና ኣብዚ ዞባ ዝፍጠር ዘሎን ዝቕጽልን ኲናት እቲ ዝዓበየ ሰበብ ናይቲ ሽግር እዩ። ስለምንታይ ጂኦ-ቁጠባዊ ኲናት? ዞባ ቀርኒ ኣፍሪቃ ብኹሉ መስፈርቲ ልዑል ባህርያዊ ጸጋ እዩ ዝውንን። ተመሳሳሊ ጸጋ ግን ድሩት ዓቐን ዝውንና ሃገራት በዚ ጉዳይ ክቐስና ኣይከኣላን። ብቕሉዕን ስዉርን ኲናት ከካይዳ ጸኒሐን። ነቲ ቅሙጥ ብቕሙጡ ክነብር ሽግር ፈጢረን ከመሓድራ ነንበይኑ ስልትታት ክጥቀማ ጸኒሐንን ኣለዋን። እዘን ሓይልታት ንምዃኑ መን እየን? ሽርሒ ሃገራት ምዕራብ ኣብ ዞባ ቀርኒ ኣፍሪቃ፣ ኣብ ዓለም እውን ጸሓይ ዝወቕዖን ንፋስ ዝሃረሞን ምስጢር ኣደባባይ እዩ። እተን ኣብዚ ዞባ ህውከት ብምፍጣር ሃብተን ናብ ሰማይ ንምዕራግ ሽግር ዝፈጥራ ዘለዋ ሃገራት ውሑዳት ኣይኮናን። ፈተውትን መሓዙትን ደገፍትን ተደናገጽትን ዝመስል ባህርያት ዝውንና፣ ግን ከኣ ብኣሉታዊ ውድድርን ጽርድታትን ሽርሒ ይምህዛ፣ ክፋእ ይጠንሳን ይሕርሳን። ቁጠባዊ ረብሓ ዘንቀሎ ስዉር ግርጭት ከዊለን ሓድሕድ ንምርጻም ብዙሕ ውዲት ይምህዛ። ከም ፈላሲት ዑናጉዶ ከኣ ንኽልቲኦም ብምርኻብ ሓዊ ብምስዋር እሳት የናኽሳ። ካብቲ ሃልሃልታ ርሒቐን ላምባ ይኽስክሳ። እዘን ኣብ ወሽመጥ ሃገራት ልዕልና ሓይለን ከረጋግጻ ገባትን ዓብላልን ክኾና ዝጽዕታ ዘለዋ ሓይልታት ንሓድሕደን እውን ኣብ ቁጠባዊ ውድድራት ተጸሚደን ኣለዋ። ህልውናአን ንምርግጋጽ ህልውና ካልኦት ህዝብታት ብምርጋጽ ከካይዳኦ ዝጸንሓን ዘለዋን ገበን ንግዜን ንታሪኽን ዝግደፍ እዩ። እንታይ ይገበር? ዕላማን ተልእኾን እዘን ሃገራት ካብ ግዜ ናብ ግዜ ይቃላዕ ኣሎ። ብናተን ብቐጥታ ከተርጉምኦ ይሰርሓ ኣለዋ። ብገንዘብ ዝዕሰቡ ጉጅለታት ውልቀ ሰባትን ማሕበራትን ውድባትን እውን እናሓደራ የጫጭሓ እየን። ኣንጻር ረብሓን ጥቕምን እዚ ዞባ ዝሰርሑ ዘለዉ እውን ገና ይቕጽሉ ኣለዉ። ልዕሊ ፍርቂ ዘመን ዝኸደ ቅልውላው ሕጂ እውን ይቕጽል ኣሎ። እቲ እንኮ መፍትሒ ንቕሓት ምስፋሕን መረዳእታን እዩ። ህዝቢ እዚ ዞባ ክነቅሕን ብንቕሓት ክቃለስን ይግባእ። ፈተውቲ መሰል ጸላእቲ፣ ሓገዝቲ መሰል ኣልመስቲ፣ ሸምገልቲ መሰል ኣናቖትቲ ክህመል የብሉን። ሓሙሽተ ወታደራት ኣሜሪካ ኣብ ልምምድ ነፋሪት ብዘጋጠመ ሓደጋ ሞይቶም። ኣብ ምብራቓዊ ማእከላይ ባሕሪ ብዘጋጠመ ሓደጋ ሄሊኮፕተር ሓሙሽተ ኣባላቱ ከም ዝሞቱ ሰራዊት ምክልኻል ኣሜሪካ ሓቢሩ። እታ ነፋሪት ከም ኣካል ስሩዕ ልምምድ ነዳዲ ኣብ እትመልኣሉ ዝነበረት እዋን እያ እቲ ሓደጋ ከም ዘጋጠማ ተገሊጹ። ኣሜሪካ ኣብ መንጎ እስራኤልን ሓማስን ግጭት ካብ ዝጅምር ንድሓር ኣብቲ ዞባ ብዙሓት ስርሒታት ተካይድ ምህላዋ ይፍለጥ። ፕረዚደንት ጆ ባይደን ነቶም ግዳያት ክብሪ ብምሃብ ኣባላት ሰራዊት መዓልታዊ ንሃገርና ህይወቶም ይህቡ ኣለዉ ኢሉ። ንስድራ ቤት ኩሎም ዝወደቑ ተዋጋእትና ሎምን መዓልታውን ንጽሊ ክብል ወሲኹ ገሊጹ። እቲ ወታደራዊ መግለጺ እታ ነፋሪት ካበይ ከም እተበገሰትን እቲ ሓደጋ ብፍሉይ ኣበይ ከም ዘጋጠማን ኣየነጸረን። ኣሜሪካ ግን ኣብ ዝሓለፈ ወርሒ ክልተ መራኽብ ጽዕነት ነፈርቲ ከምኡውን መራኽብን ጀትን ናብ ምብራቓዊ ማእከላይ ባሕሪ ምግዓዛ ይዝከር። እዚ ምውፋር ኣብ መንጎ እስራኤልን ሓማስን ዝፍጠር ዘሎ ግጭት ካልኦት ኣካላት ናይቲ ዞባ ክስሕብ ከም ዝኽእል ኣሜሪካውያን ዝሓደሮም ስክፍታታት ዘንጸባርቕ እዩ። ኣሜሪካ ሓያል ምንቅስቓስ ህዝቦላ ስዒቡ እቲ ዕጡቕ ጉጅለ ካብ ኣንፈት ሊባኖስ ናብቲ ግጭት ከይጽንበር ክትዓግት ድሌት ኣለዋ። ጉጅለ ህዝቦላ ኣብ ሊባኖስ ዝርከብ ኮይኑ ብኢራን ዝምወልን ዝዓጥቕን እዩ። መጥቃዕቲ ሆስፒታል ጋዛ ብሓማስ ዝተፈጸመ እዩ ክብል ፕሬዚደንት እስራኤል ተዛሪቡ። ፕሬዚደንት እስራኤል ኢስሐቅ ሄርዞግ እስራኤል ኣብ ዓቢ ሆስፒታል ጋዛ መጥቃዕቲ ተካይዳ ኣላ ዝብል ክሲ ነጺጉ። ካብ ሰራሕተኛታት እቲ ሆስፒታል ዝወፁ ጸብጻባት እቲ ብኣሽሓት ዝቑጸሩ ፍልስጤማውያን ዘዕቁብ መሳለጥያ ሓይሊ ኤሌክትሪክ ከም ዝወደአ ይሕብሩ። ፕሬዚደንት ሄርዞግ ግን ኣብቲ ሆስፒታል ኩሉ ነገር ይሰርሕ ኣሎ ኢሉ። ንሱ ኣብ ሰሜናዊ ጋዛ ኣብ ሬሳ ናይ ኣባል ሓማስ ቅዳሕ ናይ ኣዶልፍ ሂትለር መይን ካምፕፍ ዘርእስታ መጽሓፍ ከም ዝተረኽበ ንBBC ገሊጹ። እታ ብመርሒ ናዚ ኣዶልፍ ሂትለር ዝተጻሕፈት ማኒፌስቶ ጸረ ሰማውያን ንመጀመርያ ግዜ ብ1925 እያ ተሓቲማ። ቅዳሕ ናይዛ መጽሓፍ ኣብ ሰሜናዊ ጋዛ ምርካቡ ገለ ኣባላት ሓማስ ናይ ኣዶልፍ ሂትለር ስነ ሓሳብ ጽልኢ ኣይሁድ ደጋጊሞም ከም ዝተምሃሩ ዘርኢ እዩ ክብል ተዛሪቡ። ኣቐዲሙ ውድብ ጥዕና ዓለም ምስ ሆስፒታል ኣልሺፍ ዝነበሮ ርክብ ከም ዝተቋረጸን ሰራሕተኛታትን ሕሙማትን ኣብ ደገ ብዝካየዱ ዘለዉ ገንጽታት ተዓጽዮም ከም ዘለውን ገሊጹ ነይሩ። ሓላፊ ውድብ ጥዕና ዓለም ዶክተር ቴድሮስ ገብረየሱስ ድሒሩ እቲ ርክብ ዳግማይ ከም ዝቐጸለ እኳ እንተገለጸ፣ ኣብ ውሽጢ ግን ዘስካሕክሕ ኩነታት ከም ዘሎ ኣጠንቂቑ። እቲ ሆስፒታል ንሰለስተ መዓልታት ብዘይ ኤሌክትሪክን ማይን ከም ዝጸንሐ ብምግላጽ፣ ተኹሲ ደው ክብል ዘቕረቦ ጻውዒት ደጋጊሙ ኣቕሪቡ። ሓካይምን ሚኒስትሪ ጥዕናን ጋዛ ሕጽረት ነዳዲ ማለት ሕሙማት መጥባሕቲ ክግበረሎምን ንቕድሚ ግዜኦም ዝውለዱ ህጻናት ዝኾኑ መሞቒታት ክሰርሑ ከም ዘይክእሉን ገሊጾም እዮም። እቲ ፕሬዚደንት ግን ነዚ ነጺግዎ። እዚ ብፍጹም ሓቂ ኣይኮነን። ብሓማስ ዝተፈጥረ ብዙሕ ምዝንባዕ ኣሎ። ኣብ ሽፋ ግና ኤሌክትሪክ ኣሎ፣ ኩሉ ነገር ይሰርሕ ኣሎ ድማ ይብል። እስራኤል ሓማስ ኣብ ትሕቲ ህንጻ እቲ ሆስፒታል መደበር ከም ዘለዎ እያ ትገልጽ። ሓማስ ግና ነዚ ክሲ ይነጽጎ። እስራኤል ኣብቲ ኲናት ዝሃበቶ ምላሽ ዘይመጣጠን ድዩ ንዝብል ሕቶ እቲ ፕሬዚደንት፣ ብመሰረት ሕግታት ዓለም ለኻዊ ሰብኣዊ ሕጊ ኢና ንሰርሕ፣ ንነፍሲ ወከፍን ንኹሉ ሲቪልን ነጠንቅቕ፣ ምኽንያቱ ኣባይቶም መደበር ግብረ ራዕዲ ኮይኑ ኣሎ ክብል መሊሱ። ወሲኹ ድማ፣ ሕማቕ ኣጋጣሚ ኮይኑ ግን ዘሕዝኑ ፍጻሜታት ኣለዉ፣ ኣይንኽዶምን ኢና። ብሓቂ ግን ብዙሓት ካብቶም ዘሕዝኑ ፍጻሜታት ብሓማስ ዝተፈጸሙ እዮም፣ ከምቲ ትማሊ ኣብ ሆስፒታል ኣልሺፋ ብቦምባታት ዝፈጸምዎ እምበር እስራኤል ኣይኮነትን ኢሉ። ብዛዕባ ካብ ፕሬዚደንት ፈረንሳይ ማክሮን ሓዊሱ እናዓበየ ዝኸይድ ዘሎ ጻውዒታት ምቁራጽ ተኹሲ ዝተሓተተ እቲ ፕሬዚደንት፣ እስራኤል ድሕሪ መጥቃዕቲ 7 ጥቅምቲ ንነብሳ ናይ ምክልኻል መሰል ከም ዘለዋ እዩ ኣረጋጊጹ። ብርግጽ መሻርኽትና ዝብልዎ ንሰምዕ ኢና፣ ቅድሚ ኩሉን ልዕሊ ኩሉን ግና ንነብስና ኢና ንከላኸል ኢሉ። ኣብ ጋዛ ሞት ሲቪላት ከም ዘጋጠመ እኳ እንተኣመነ፣ ንብዙሕ ካብቲ ዘሕዝን ፍጻሜታት ግና ንሓማስ ወቒሱ። ሚኒስትሪ ጥዕና ፍልስጤም ኣብ ጋዛ ኲናት ካብ ዝጅመር ኣትሒዙ ልዕሊ 11,000 ሰባት ከም ዝተቐትሉ ኣፍሊጡ። ልዕሊ 1.5 ሚልዮን ሰባት እውን ከም ዝተመዛበሉ ትካል ሕቡራት ሃገራት ንፍልስጤማውያን ስደተኛታት ይገልጽ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።